ጽውጽዋይ፣ ወደኮይ ጽልማይ። ምሕዝነት ኣንጭዋን እንቅርዖብን። ሓደ ግዜ ሓንቲ ኣንጭዋ ምስ ሓደ እንቅርዖብ ምሕዝነት ጀመረት። እንተኾነ እቲ እንቅርዖብ ገባር እከይ ነበረ። ሓደ መዓልቲ ድማ ንእግሪ ናይታ ኣንጭዋ ብገመድ ገይሩ ምስ እግሩ ኣሰሮ። ዘሊሉ ድማ ናብ ሓደ ሩባ ኣተወ። እታ ኣንጭዋ ድማ በቲ ገመድ ተጎቲታ ናብቲ ሩባ ኣተወት። እቲ እንቁርዖብ ተሓጒሱ ኣብቲ ሩባ ይሕምብስ ነበረ። እታ ኣንጭዋ ግን ሓምቢሳ ስለ ዘይትኽእሎ በቲ ማይ ተደፊና ትንፋስ ሓጺርዋ ሞተት። ኣካላት ናይታ ኣንጭዋ ድማ ኣብ ልዕሊ እቲ ሩባ ጸምበለል በለ። ብድሕሪ እዚ ሓደ ንስሪ ኣብ ላዕሊ ኮይኑ ነታ ኣንጭዋ ረኣያ። ተወርዊሩ ድማ ብክልተ ኣእጋሩ ዓጥዓታ። ንላዕሊ ገጹ ድማ በረረ። እንተኾነ እቲ ዕንቁርዖብ ገና በቲ ገመድ ምስታ ዝሞተት ኣንጭዋ ተኣሲሩ ነበረ። ስለዚ ድማ እቲ ዕንቁርዖብ እውን ምስታ ኣንጭዋ ተለከመ። እቲ ንስሪ ድማ ነታ ዝሞተት ኣንጭዋን ነቲ ዕንቁርዖብን በልዖም። ተፈጸመ። ሞራል ናይዛ ጽውጽዋይ። ንኻልእ ክትብድል ኢልካ ዝገበርካዮ ክፋእ ግብሪ ንዓኻ እውን ይልክመካ። ህጻናት፣ ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ ሽዱሽተ ቃላት ተማሂረ። ንሳተን ድማ ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ክደግመልኩም ዶ? ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ህጻናት፣ በሉ ንሎሚ ኣብዚ ይኣኽለና። ካልእ መዓልቲ ድማ ካልእ ጽውጽዋይ ሒዘልኩም ክመጽእ እየ። ደሓን ቀንዩ። ቻው።